ሰላም ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቲዩብ ቻናል። ናይ ሰዓት እዚ ሓፀርቲ ህፁፅ ሓበሬታታት ሒዘ ቀሪበ ኣለኹ። ብዙሓት ህፁፃት ሓበሬታታት ኣብ ዩቲዩብ ምስ ዝልቀቑ ቀዲሙ ናባኻትኩም ናይ መፍለጢ መልእኽቲ ወይ ኖቲፊኬሽን ምእንቲ ክበፅሐኩም ነዛ ዩቲዩብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ህፁፅ ሓበሬታታት ክወስደኩም ከለኹ ብቐዳምነት ኣብ ቻይና ናይ ስራሕ ምብፃሕ የካይዱ ዘለዉ ፕሬዚዳንት ኣሜሪካ ዶናልድ ትራምፕ ኣብታ ናይ ኢራን ጥብቂ መሻርክቲ ዝኾነ ቻይና ደው ኢሎም ኣብ ልዕሊ ኢራን ሓድሽ ኲናት ከም ዝኸፍቱን ንኢራን ሙሉእ ብሙሉእ ከም ዘጥፍእዋን ተዛሪቦም። እዚ ምስ በሉ ድማ ቻይና ድሕሪ ሕጂ ተወሳኺ ኣፅዋራት ንኢራን ከም ዘይትልእኽ ቃል ኣትያትለ እያ ክብሉ እንተተዛረቡ እውን ቻይና ግና ብግልፂ ነዚ ከይፍለጠት ተሪፋ ኣላ። ብዛዕባ እዚ ጉዳይ ብዝርዝር ዘስምዐኩም ሓበሬታ ከሎ እዩ። ኣብታ ኣቓልቦ ዓለም ዝሰሓበ ናይ ኣሜሪካን ቻይናን ፕሬዚደንትነት ዘተ ጉዳይ ታይዋን እውን ተላዒሉ። ብፍላይ ቻይና ናይ ግዝኣተይ ክፋል እያ እትብላ ጽባሕ ጽባሕ ኲናት ክትኸፍተለ እያ ኢላ ታይዋን እትፈርሐላ ቻይናን ኣሜሪካን ኣብ መንጎአን ጥብቂ ዝኾነ ዘተ ኣብ መንጎ ፕሬዚደንትን ከም ዝተኻየደን ብፍላይ ድማ ፕሬዚዳንት ቻይና ዢ ጂንፒንግ ኣብ ልዕሊ ታይዋን ኣብ እንወስዶ ስጉምቲ ኢድኩም ኣይትእትዉ ክብሉ ፕሬዚዳንት ኣሜሪካ ድማ ከም ዘጠንቀቕዎም ተገሊጹ። ነዚ ስዒቡ ድማ ታይዋን ኣብ ከቢድ ስግኣት ከም ዝወደቐት ተገሊጹ። ተንተንቲ ነዚ ጉዳይ ከም ዝዛረብዎ ዘለዉ ብፍላይ ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ኣብ ዘለዎም ጉዳይ ቻይና ክትሕግዞም ክብሉ ጉዳይ ታይዋን ዕሽሽ ክብልዎ ይኽእሉ እዮም ኢሎም ተዛሪቦም። እዚ ጉዳይ ንታይዋን ኣሰንቢድዋ ኣሎ። ናይ ኢራን ናይ ኲናት መዘዝ ክሳብ ክንደይ ነቲ ዞባ የስፋሕፍሖ ናብ ካልኦት ሃገራት እውን ከቢድ ጸቕጢ የሕድር ከም ዘሎን ዘመልክት እዩ ተባሂሉ። ብዛዕባ እዚ ጉዳይ ብዝርዝር ከስምዐኩም እየ። ብኻሊእ ወገን ሚኒስትር ጉዳያት ወጻኢ ኢራን ዓባስ ኣርኬቺን ምክትል ፕሬዚዳንት ኢራንን ኣብ ዝሃብዎ ዝተፈላለዩ መግለጽታት ወሽመጥ ባሕሪ ሆርሙዝን ካብ ሕጂ ንደሓር ናይ ኢራን ምዃኑን ኢራን ካርታኣ ዳግም ከም ዝኣረመቶን ምስ ኣሜሪካ ይኹን ምስ ዝኾነ ሓይሊ ኣብ ዝግበር ድርድር ወሽመጥ ሆርሙዝ ፈጺማ ንድርድር ከም ዘይቐርብ ብግልጺ ተዛሪቦም። ብዛዕባ እዚ ጉዳይ ሰፊሕ ዝርዝር ሓበሬታ ከስምዐኩም እየ። እዞም ዘፍለጥኩኹምን ካልኦትን ብዙሓት ሓበሬታታት ክሳብ መወዳእታ ምሳይ ክትጸንሑ እናዓደምኩ ብሓባር ዝርዝሩ ንከታተሎ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ኣብታ ናይ ኢራን ጥብቂ መሻርክቲ ዝኾነ ቻይና ደው ኢሎም ኣብ ልዕሊ ኢራን ከም ዝዘምቱ ተገሊጹ። ፕሬዚዳንት ኣሜሪካ ዶናልድ ትራምፕ ንክልተ መዓልታት ዝጸንሐ ወግዓዊ ናይ ስራሕ ምብጻሕ ሃብታማት ሰባትን ኣሰንዮም ኣብ ቻይና ይርከቡ ከም ዘለዉ ይፍለጥ። ዶናልድ ትራምፕ ኣብ መሬት ቻይና ደው ኢሎም ድማ ኣብ ልዕሊ ኢራን ዝኸፍትዎ ወታደራዊ ወፍሪ ገና ከም ዝቐጸለን ሰፊሕ ዕናውን ኲናትን ኣብ ልዕሊ ኢራን ከም ዝኸፍቱን ሎሚ ለይቲ ካብ ቻይና ኮይኖም ተዛሪቦም። ፕሬዚዳንት ዶናልድ ትራምፕ እዚ መልእኽቲ ዘመሓላልፍዎ ኣብ ናይ ገዛእ ርእሶም ትሩዝ ሶሻል ማሕበራዊ መራኸቢ ገጾም ኣብ ዘውጽእዎ ነዊሕን ብቁጥዐ ዝተመልአን ጽሑፍ እዩ ኢሎም መራኸቢ ብዙሃን ኣብ ጸብጻብ። ትራምፕ ኣብ ጽሑፎም ክብሪ ኣሜሪካ ንምክልኻል ከም ዝፈትኑ እናገለጹ ኣሜሪካ ከም ሃገር ትፈርሰላ ዝብል ኣተሓሳስባ ብምንጻግ ንሳቶም ቅድሚኦም ዝነበሩ ፕሬዚዳንት ጆ ባይደንን በትሪ ነቒፎም። ፕሬዚዳንት ኣብ ቻይና ኣብ ዝነበሮም ጻንሒት ከም ዝገለጽዎ ሰብ ስልጣናት ቻይና ንኣሜሪካ ብዝምልከት ንዝህብዎ ነቐፌታ መልሲ ክህቡ ከለዉ ምምሕዳሮም ኣብ ዘመኖም ኣብ ዝተረኣየ ዕቤት ኢኮኖምን ዕዳጋ ኣክስዮንን ምውሳኹ ኣብ ቬንዙዌላ ዝተረኣየ ወታደራዊ ዓወትን ጠቒሶም። ይኹን እምበር ኣዝዩ ኣቓልቦ ዝሰሓበ ዘተኦም ወታደራዊ ዓቕሚ ኢራንን ኣብ ላዕለዋይ ደረጃ ከም ዘዳኸምዎን ንኢራን ኣድኪመያ ኣለኹ ዝብል ዘተኦም እዩ። እዚ ተግባር ንቕድሚት እውን ዝቕጽል እዩ። ንኢራን ኣብ ቀረባ ሙሉእ ብሙሉእ ክትፈርስ ከላ ክትርእዩ ኢኹም ኢሎም። ትራምፕ ናብ ቻይና ቅድሚ ምብጽሖም እውን ምስ ኢራን ዝነበረ ስምምዕ ተኹሲ ደው ምባል ኣብ መወዳእታ ናይ ህይወት መኻይን መተንፈሲ ተጻዒኑ ይርከብ ብምባል ተዛሪቦም ነይሮም። ምንም እኳ ምክትል ፕሬዚዳንት ጄዲ ቫንስን ምምሕያሽ ኣለዎም እንተበሉ፣ ኢራን ንትራምፕ ነቲ ናይ ኒውክሌር ቀይሕ መስመር ተኸብሮ ዶ ኣይተኽብሮን ዝብል ጉዳይ ሕጂ እውን ኣብ ሃገራዊ ደረጃ ኣጠራጣሪ ኮይኑ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ጸቕጢ ንምግባር ብዝብል ኣብ ቻይና ምብጻሕ ካብ ዘካየዱ ድሕሪኡ ኣብ መደምደምታ ምብጽሖምን ኣብዛ መዓልቲ እዚኣ ተስፋ ብዝቖረጽ ይመስል። ኣብ ልዕሊ ኢራን ዝኽፈት ኲናት ተወዲኡ ይቕጽል ምባሎም ምናልባት ካብ ቻይና ዝደልይዎ ነገር ከይረኽቡ ከም ዝኾኑ ዝብል ትንተና ብስፍሓት ክረአ ገይርዎ ኣሎ። ፕሬዚዳንት ዶናልድ ትራምፕ ምስ መራሒ ቻይና ዚ ጂንፒንግ ኣብ ዋና ከተማ ቻይና ቤጂንግ ኣብ ዘካየድዎ ታሪኻዊ ስትራቴጂካውን ተባሂሉ ዝተገለጸ ዘተ ቻይና ንኢራን ዝኾነ ዓይነት ወታደራዊ ሓገዝ ከም ዘይትህብ ቃል ኣትያትለ እያ ኢሎም። ትራምፕ ንፎክስ ኒውስ ኣብ ዝሃብዎ ቃል ከም ዝገለጽዎ ቻይና ወታደራዊ ኣቑሑት ንኢራን ንኸይትህብ ብግልጺ ቃል ኣትያትለ እያ። እዚ ኣዝዩ ዓብዪ ዝኾነ መግለጺ እዩ፣ ኣዝዩ ዘሐጉስ ነገር እዩ ዝበሉ ትራምፕ ቻይና ወሽመጥ ባሕሪ ሆርሙዝ ክፍቲ ኮይኑ ክቕጽል ላዕለዋይ ድሌት ከም ዘለዋን ኣረጋጊጸትለ እያ ክብሉ ፕሬዚዳንት ኣሜሪካ ዶናልድ ትራምፕ ተዛሪቦም። ትራምፕ ቻይና ከምዚ ኢላትኒ እንተበሉ እውን ካብ ወገን ቻይና ግና ብቐጥታ እዚ ኢለ እየ ዝብል መግለጺ ኣይወፀን። ከም መግለጺ ፕሬዚዳንት ትራምፕ እንተኾይኑ ቻይና መብዛሕትኡ ናይ ነዳዲ ድሌታ ካብ ማእኸላይ ምብራቕ እያ እተማልእ ስለ ዝኾነ ኣብቲ ወሽመጥ ዝፍጠር ዝኾነ ወታደራዊ ምትፍናንን ሃገራዊ ረብሓ ቻይናን ኣዝዩ ይጎድኦ። ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ንኤንቢሲ ኒውስ ኣብ ዝሃብዎ መብርሂ ወገን ቻይና ወሽመጥ ሆርሞዝ ናብ ወታደራዊ ዞባ ክቕየር ከም ዘይድግፉ ገሊፆም። ካብዚ ብተወሳኺ ኢራን ኣብ ወሽመጥ ባሕሪ ንዝሓልፋ መራኽብ እትእክቦም ናይ መጓዓዝያ ቀረፅ ቤጂንግ ከም ዘይትቐበሎ ሩቢዮ ኣረዲኦም። ሚኒስተር ገንዘብ ስኮት ቤንሴት ድማ ንኤንቢሲ ኒውስ ክዛረቡ ከለዉ ቻይና ነቲ ወሽመጥ ባሕሪ ዳግም ንምኽፋት ካብ ድሕሪ መጋረጃ ስራሓ ትሰርሕ ከም ዘላ ፍንጪ ሂቦም። ይኹን እምበር ናይ ኢራን መንግስቲ መራኸቢ ብዙሃንን ኣብ ዘውፅእዎ ሓበሬታ ከም ዝበልዎ ገለ ናይ ቻይና መራኸብ ኣብ ትሕቲ ወታደራዊ መስመር ኢራን ኮይነን ኣብቲ ወሽመጥ ክሓልፋ ከም ትፈቕደለን ገሊፆም። እዚ ኩነታት ድማ ኣብ መንጎ ቻይናን ኢራን ዘሎ ፍልልይ ናይ ንግዲ ዝምድና ጥራይ ዘይኮነስ ቻይና መራኸባ ከም ዝሓለፋ ናይ ኣሜሪካ መራኸብ ሓሊፋ ኣይሓለፈትን ንዓ ግዲ ከም ዘይብላ ዘመልክት እዩ። በዚ ኣገባብ ድማ ብፍላይ ኣብ ወሳኒ ሰዓትን ኢራናውያን ናይ ቻይና መርከብ መሪፆም ብምሕላፍ ቻይና ኣብዚ ጉዳይ ኣትያ ከይትኣቱ ናይ ምግባር ቴክኒካዊ ስራሕ ሰሪሖም እዮም ኢሎም ተንተንቲ። ኣብ መንጎ ፕሬዚዳንት ትራምፕን ፕሬዚዳንት ጂ ጂንፒንግን ዝተኻየደ ስብሰባ ካብ መራሕቲ ኢራን ንላዕሊ ብትኹረት ዝከታተሉን ኣካል የለን ዝበለ ናይ ሚድል ኢስት ሞኒተር ትንተና ኣብ ሚድል ኢስት ኢንስቲትዩትን ላዕለዋይ ተመራማሪ ዝኾኑ ኣሌክስ ቫንታክ ንዜና ወኪል ኣልጀዚራ ኣብ ዝሃብዎ ሰፊሕ ትንተና ኣብ መንጎ ቻይናን ኢራንን ዘሎ ዝምድና ኣብ ዝሓለፈ 25 ዓመታት ላዕለዋይ ዝኾነ መዋቕራዊ ለውጢ ከም ዘርአየ ኣረዲኦም። ከም ገለጻ ቫንታክ ቀደም ጀርመን ዋና ናይ ንግዲ መሻርክቲ ኢራን ዝነበረትሉ ዘመን ሓሊፉ ሕጂ ቻይና በይና ዓባይ ናይ ንግዲ መሻርክቲ ንምዃን በቒዓ ኣላ። ቻይና ንኢራን ናይ ምክልኻል ዓውዲ ሓዊሱ ኣድለይቲ ዝኾኑ መሳርሕታት ኣፅዋራትን እያ ተቕርብ። 90% ናይ ድፍድፍ ነዳዲ ምህርቲ ኢራን እትገዝእ ድማ ቻይና እያ። እዚ ፅግዕተኝነት ኣብ ክልቲኦም ወገናት ዘሎ ኮይኑ ኣብ መንጎ ቻይናን ኣሜሪካን ዝካየድ ዝኾነ ድርድር ኣብ ኣገዛዝኣ ኢራን ላዕለዋይ ስግኣትን ብትኹረትን ዝከታተል እዩ ኢሎም። ኣብ ኒው ደልሂ ህንዲ ኣብ ዘካይድዎ ዘለዉ ናይ ብሪክስ ኣባል ሃገራት ናይ ወፃኢ ጉዳያት ሚኒስተርን ኣኼባ ተሳቲፎም ዝነበሩ ሚኒስተር ጉዳያት ወፃኢ ኢራን ዓባስ ኣርኬቺ ኣሜሪካን እስራኤልን ዘካይድዎ ወታደራዊ ምፍርራሕ ምንም ዓይነት ውፅኢት ከም ዘይብሉ ኣፍሊጦም። ኣርጌቺ ኣብዚ ኣኼባ ኣብ ዝሃብዎ መግለጺ ንሕና ንኸምዚ ዓይነት ናይ ኣሜሪካን እስራኤልን ምፍርራሓት ሓደሽቲ ኣይኮኑን፣ ዓሰርታት ዓመታት ተፈራሪሕና ኢና፣ ምፍርርሖም ብዝተፈላለዩ መንገድታት ክደግምዎ ጸኒሖም እዮም። ይኹን እምበር ኣብ ጀመርዎ ኲናት ኮይኖም ኣብ ምፍርርሖም ውሽጢ ምንም ዓይነት ሽቶ ከም ዘይበጽሑ ባዕላቶም ይፈልጥዎ እዮም ኢሎም። ሚኒስተር ኣብ ኣኼባ ብሪክስ ኣብ ዘካየድዎ ሰፊሕ ዘተ ንጉዳያት ኢራን ምንም ዓይነት ወታደራዊ መፍትሒ የብሉን ብትሪ ክዛረብ እፈቱ እየ ዝበሉ ኢራን ኣብ ቅድሚ ምፍርራሕ ኣይትንበርከኸን። ነዚ ድማ ኣብ ቀረባ ን40 መዓልትታት ኣብ ዝተኻየደ ኲናት ብተግባር ኣርኢና ኢና ብምባል ጽንዓት ሃገሮምን ኢራንን ተዛሪቦም ኣምሽዮም። ዓባስ ኣርጌቺ ኣኪሎም ኢራን ብኽብሪ እትዛረብ ኣካል ብተመሳሳሊ መልክዑ ብኽብሪ ትዛረብ እያ ብምባል ኣሜሪካ ካብ ኲናት ንላዕሊ ናብ ኣእምሮኣዊ ዲፕሎማስያውን እንተተመሊሳ ይሓይሽ፣ ዝጠቕማ ብርግጽ ባዕላ ኣሜሪካ ትፈልጦ እያ ኢሎም። ይኹን እምበር ከምቲ ፕሬዚዳንት ትራምፕ ካብ ቤጂንግ ዝሃብዎ ኲናት ይቕጽል ዝብል መግለጺ ካብ ናይ ኢራን ሚኒስተር ጉዳያት ወጻኢ ምኽንያታውነት ጻውዒትን ኣዝዩ ዝጋጮን ሰላምን እቲ ዞባን ዳግም ናብ ጸልማት ዘእቱ እዩ ተባሂሉ። ብኻሊእ ወገን ምክትል ፕሬዚዳንት ኢራን መሓመድ ሬዛ ኣሪፋ ስትራቴጂካዊ ዝኾነ ወሽመጥ ባሕሪ ሆርሞዝን ሙሉእ ብሙሉእ ሕጋዊ ንብረትነት ኢራን ምዃኑ ብግልጺ ምእዋጃ ብዝኾነ ዋጋ ብዝኾነ ዓይነት ድርድር በዚ ወሽመጥ ባሕሪ ኣሕሊፍና ንኣሜሪካ ይኹን ንዝተፈረመ ዓለም ካብ ሕጂ ንደሓር ኣይንህብን ኢና ክብሉ ኢራን ካብ ሕጂ ንደሓር ኣብ ዝካየድ ድርድር ኩሉ ሆርሞዝ መደራደሪ ጌራ ከም ዘይትጥቀምን ንድርድር ዘይቐርብ ወሳኒ ናይ ኢራን ንብረት እዩ ኢሎም ምእዋጆም ኣረጋጊጦም። ምክትል ፕሬዚዳንት ኣሪፋ ኣብ ዝሃብዎ መግለጺ ኢራን ነዚ ወሳኒ ናይ ማይ መስመርን ፈጺማ ኣሕሊፋ ከም ዘይትህብን ዳግም ብምርግጋጽ እቲ ቦታ ናይ ኢራን ውልቃዊ ንብረት እዩ ኢሎም ገሊጾም። ወሽመጥ ባሕሪ ሆርሞዝ ብመጀመርታ ደረጃ ናትና እዩ፣ ብዝኾነ ዋጋ ኣሕሊፍና ኣይንህብን ኢና ዝበሉ ኣሪፋ፣ እዚ ስትራቴጂካዊ ናይ መስመር ኩሉ ግዜ ናትና ንብረት ኮይኑ ጸኒሑ እዩ፣ ንቕድሚት እውን ክቕጽል እዩ። ምንም እኳ ንደሓር፣ ምንም እኳ ንሓጺር ግዜ ናይ ገዛእ ርእስና ንብረት ብግቡእ ከም ዘይተጠቐምናሉን ንዝሓለፈ ነዊሕ 10 ዓመታት ብዘይተገዳስነት ርኢናዮ እንተነበርና፣ ሕጂ ግና ኲናት ምስ መጸ ተቖጻጺርና ኢና ብምባል ታሪኻዊ ወሳኒ መሰልን ኢራን ዝተኣወጀ ምዃኑ ፈጺሙ ክልወጥ ዘይኽእል ምዃኑ ገሊጾም። እቲ ኣብ ዓለም ቀዳማይ ዝኾነ ተንኮል ንዝተፈጸመ ናይ ኣሜሪካን እስራኤልን መጥቃዕቲ ስዒቡ፣ ኢራን ነዚ ወሽመጥ ባሕሪ ንጸላእታን ንመሻርኽታን ጸላእታን ሙሉእ ብሙሉእ ከም ዝዓጸወቶ ተገሊጹ። እዚ ከምዚ ኢሉ ከሎ ኣቓልቦ ዓለም ዝሰሓበ ኣብ ቤጂንግ ቻይና ብዛዕባ ዝተኻየደ ናይ ፕሬዚዳንት ቻይና ጂ ጂንፒንግን ናይ ፕሬዚዳንት ዶናልድ ትራምፕን ኣኼባ ክንምለስ ከለና መራሕቲ ቻይና ፕሬዚዳንት ጂ ጂንፒንግ ካብ ቻይና ቤጂንግ ምስ ፕሬዚዳንት ዶናልድ ትራምፕን ኣብ ዘካየድዎ ሰፊሕ ኣኼባ ኣብ ጉዳይ ታይዋን ቻይና ፈጺማ ቀልዲ ከም ዘይትፈልጥን ታይዋን ናይ ቻይና ንብረት ምዃኑ ጠቒሶም። ጂ ጂንፒንግ ኣብዚ ጉዳይ ኣሜሪካ ዘለዎ ኣቋም ክተተዓራሪ ክብሉ ጽኑዕ መጠንቀቕታ ንኣሜሪካ ሂቦም። እዚ ጉዳይ ብግቡእ እንተተታሒዙ ኣብ መንጎ ክልቲኤን ሃገራት ዘይምርድዳእን ግጭታት ክፍጠር ከም ዝኽእልን ጂ ጂንፒንግ ንትራምፕ ከም ዘጠንቀቕዎ መራኸቢ ብዙሃን ቻይና ጸብጺበን። ኣብ እዋን እቲ ኣኼባ ድማ ክልቲኦም መራሕቲ ካብ ዝሓለፉ ሓደ ዓመት ናይ ንግዲ ኲናት ድሕሪኡ ናይ ንግዲ ዝምድናኦም ንምርግጋእ ከም ዝተስማዕምዑ ተገሊጹ። ብተወሳኺ ኣሜሪካ ምስ ኢራን ኣብ ዝኣተወቶ ኲናት ብርግጸኝነት ኣብ ዘይብሉ ኲናት ይምከሩ ከም ዘለዉ ተገሊጹ። እንተኾነ ግና ናይ ቻይና ንታይዋን ኣብ መንጎ ቻይናን ኣሜሪካን ዘሎ ዝምድና ቀዳምነት እትህቦ ጉዳይ ምዃኑ ብግልጺ ተዛሪባ ኣላ። መራኸቢ ብዙሃን ከይኣተዉ ተኸልኪሎም ኣብ ዝተኻየደ ክልቲኦም መራሕቲ ኣኼባ፣ እቲ ኣኼባ 2 ሰዓትን 15 ደቂቓን ንላዕሊ ዝወሰደ ኮይኑ፣ ዋይት ሃውስ እቲ ኣኼባ ጽቡቕ ክብል ገሊጽዎ። ድሕሪኡ ኣብቲ ዝተኻየደ ሃገራዊ ናይ ምሸት ግብዣ ድማ ፕሬዚዳንት ትራምፕ ንዢ ጂንፒንግ ንበዓልቲ ቤቶምን ኣብ ዝመጽእ መስከረም 24 ኣብ ዋይት ሃውስ ወግዓዊ ምብጻሕ ክገብሩ ከም ዝዓደሞም ተሰሚዑ። ብዙሓት ናይ ኣሜሪካ ትካላት ንግዲ መራሕትን ኣብ ክልቲኡ ኣኼባ ብኽፋል ከም ዝተሳተፉ ዋይት ሃውስ ዝገለጸ ኮይኑ፣ ከም ናይ ቴስላ ዋና ስራሕ ፈጻሚ ኢለን ማስክን ናይ ኢንቪዲያ ጀንስ ሁዋንግ ከምኡውን ካብ ሓላፍነት ክወርዱ ዝኽእሉ ናይ ኣፕል ቲምን ኩክ ዝኣመሰሉ ፍሉጣት ውልቀ ሰባትን ኣብቲ ኣኼባ ከም ዝተረኸቡ ተገሊጹ። ቻይና ነዞም ኩባንያታት ቀንዲ ዕዳጋ እያ። ዋይት ሃውስ ኣብ ዘውጽኦ መግለጺ፣ ክልቲኦም ወገናት ናይ ኣሜሪካ ትካላት ንግዲ ናብ ዕዳጋ ቻይና ዘለዎም ተበጻሕነት ንምስፋሕን ኢንቨስትመንት ቻይና ንምውሳኽን ሓዊሱ ኣብ መንጎ ሃገራትን ዘሎ ኢኮኖሚያዊ ምትሕግጋዝን ንምዕባይ ኣብ ዘኽእል መንገዲ ከም ዝተዘራረቡ ተገሊጹ። ትራምፕ ንዢ ጂንፒንግ ብዛዕባ ታይዋን ተዘራሪቦም እንተኾኑ ንዝቐረበሎም ሕቶ ክልቲኦም መራሕቲ ብስቕታ ሓሊፎምዎ እንተኾኑ ግና ንቻይና ሚኒስተር ጉዳያት ወጻኢ ቃል ኣቐባሊ ማኦ ኒንግ ኣብ ማሕበራዊ መራኸቢ ገጾም ኣብ ዘስፈርዎ ጽሑፍ ዢ ንትራምፕ ሕቶ ታይዋንን ኣብ ዝምድና ቻይናን ኣሜሪካን ኣዝዩ ኣገዳሲ ወሳኒ ጉዳይ ምዃኑ ብምግንዛብ ልክዕ ከምቲ ኣብ ጉዳይ ሩስያን ዩክሬንን ዝኣተኽዎ ኣብ ጉዳይ ቻይናን ታይዋንን ፈጺምኩም ክትኣትዉ ኣይትኽእሉን ኢኹም ክብሉ ዢ ጂንፒንግ ንትራምፕ ከም ዘጠንቀቕዎ መራኸቢ ብዙሃን ቻይና ጸብጺበን። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።